ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኽበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ደቡባዊ ቀይሕ ባሕሪ ኣበርክቶ መንእሰያት ኣብ ሃገራዊ መደባት ንምዕዛዝ ዝተኻየደ ጻዕርን ውጽኢቱን ተመጒሱ። ኣብ ላዕላይ ጋሽን ድገን ዕዉት ወፍሪ ክታበት ሃንቅጺ ተኻይዱ። ተምሃሮ ማሕበራዊ ስነ ፍልጠት ኣብ ድፋዓት ግንባር ናቕፋ ዑደት ፈጺሞም። ፕረዚደንት ትራምፕ በቲ ኣብ ልዕሊ ኤምባሲ ኣሜሪካ ኣብ ዒራቕ ዝተኻየደ መጥቃዕቲ ንኢራን ከሲሱ። ፕረዚደንት ፈረንሳ ኣብ መንጎ ሃገሩን ብሪጣንያን ድልዱል ዝምድና ክህሉ ከም ዝደሊ ኣፍሊጡ። ህንዲ ተወሳኺ መንኮርኮር ኣብ ወርሒ ንምስዳድ ወጢና። ዜና ብዝርዝር። ኣብ ደቡባዊ ቀይሕ ባሕሪ ተራን ኣበርክቶን መንእሰያት ኣብ ሃገራዊ መደባት ንምዕዛዝ ዝተኻየደ ውሁድ ጻዕሪ ኣካላት መንግስትን ግንባርን ዝተረኽበ ውጽኢትን ዘተባብዕ ምንባሩ ጨንፈር ሃማመተኤ ብ30 ታሕሳስ ኣብ ዘካየዶ ዓመታዊ ግምጋም ስራሕ ተገሊጹ። ኣብቲ ዝቐረበ ጸብጻብ፣ ኣብ ኩለን ጨናፍር ዳግመ ውዳበ ክካየድ እንከሎ፣ ኣስታት 400 መንእሰያት በብዝንባሊኦም ኣብ ክለባት ተጠርኒፎም ዘካየድዎ ንጥፈታት ዕዉት ምንባሩ፣ ኣፍልጦኦም ኣብ ሃገራውን ዓለማውን ዛዕባታት ንምዕባይ ድማ ምስ መሻርኽቲ ኣካላት ብምውሃድ ሰፋሕቲ ሰሚናራትን ስልጠናታትን ከም ዝተዋህበ ብተወሳኺ ተሓቢሩ። ሓላፊ ጨንፈር ሃማመተ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር፣ ን2019 ተወጢኖም ዝነበሩ መደባት ብደገፍ ዝተፈላለዩ ኣካላትን ሽማግለ ኣዕሩኽ መንእሰያትን ከም ዝተተግበሩ ጠቒሱ፣ ን2020 ሰፋሕቲ መደባት ስለ ዘለዉ፣ እቲ ውሁድ ስራሕ ብዝለዓለ ክቕጽል ኣዘኻኺሩ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣብቲ ዞባ ኣቶ ኣደም ዓሊ ብወገኑ፣ መንእሰያት ቀለስትን መራሕትን ሃገራዊ መደባት ብምዃኖም፣ ብኹሉ መዳዮም ክሕይሉ ካብ ኣብያተ ትምህርቲ ዝጅምር ወፍሪ ይግበር ከም ዘሎ ብምሕባር፣ መንእሰያት ንምዕባሊኦም ኣብ ዝውደቡ መደባት ተሳትፎኦም ከዕዝዙ ጸዊዑ። እዚ ከምዚ ኢሉ እንከሎ፣ ኣባላት ውዳበ ጨንፈር ሰራሕተኛታት መንእሰያት ሓውሲ ከተማ ዕዲ 8,000 ናቕፋ ንስድራ ስውኣት ኣበርኪታ። ብኻልእ ወገን ድማ፣ ሃማመተ ዞባ ዓንሰባ ኣብ 2019 ንመንእሰያትን ተምሃሮን ማእከል ዝገበረ ንጥፈታቱ ገምጊሙ። ኣብቲ ብ29 ታሕሳስ ዝተኻየደ ኣኼባ፣ ማሕበር ኣብ ኩለን ንኡሳን ዞባታት ኣብ ውሽጢ መንእሰያትን ተምሃሮን ኣነቓቓሒ ጎስጓሳት ከም ዘካየደ፣ ከምኡውን መንእሰያት ታሪኽ ሃገራዊ ቃልስን ናጽነትን ምኽባር ልኡላውነትን ዝተኸፍለ ረዚን ዋጋን ትርጉምን ዘጠቓልል ሰሚናራት ከም ዝተወደበ ኣብቲ ጨንፈር ሓላፊ ፖለቲካዊ ውዳበ መንእሰይ ኣኑር ሑመድ ኣብሪሁ። ኣብቲ ጸብጻብ፣ 283 ደቂ ኣንስትዮ ዝርከብኦም 453 መንእሰያት ንኡሳን ዞባታት ከረን፣ ዒላበርዒድ፣ ዓተከሌዛን ሓጋዝን ኣስማጥን ሞያዊ ስልጠናታት ክውደብ እንከሎ፣ ኣብ ምርባሕ ንህቢ ንዝነጥፉ መንእሰያት ንኡሳን ዞባታት ገለብን ዒላበርዒድን ድማ ልቓሕ ከም ዝተዋህበ ተሓቢሩ። መወዳእታ፣ ሓላፊ ሃማመተ ዞባ ዓንሰባ መንእሰይ ኣዛዚ በረኸተኣብ፣ ንተበግሶን ኣበርክቶን መንእሰያት ኣብ መስርሕ ህንጸት ናይቲ ኣብ ንኡስ ዞባ ገለብ ዝስራሕ ዘሎ መሰልጠኒ ማእከል ድሕሪ ምምጓስ፣ ኣብ 2020 ዝተሓፍሱ መኽሰባት ብምዕቃብ ንዝበረኸ ውጽኢት ምስራሕ መደባት ተወጢኖም ከም ዘለዉ ኣረጋጊጹ። ኣብ ንኡሳን ዞባታት ላዕላይ ጋሽን ድገን ካብ 15 ክሳብ 30 ታሕሳስ ዝተኻየደ ወፍሪ ክታበት ጸረ ሕማም ኣንቅጺ ዕዉት ምንባሩ ተሓቢሩ። ኣብ ንኡስ ዞባ ላዕላይ ጋሽ ኣስታት 76,000 ትሕቲ 30 ዓመት ሰባት ክኽተቡ ብዝወጸ መደብ፣ 86 ነቑጣታት ብምቋም ብዝተኻየደ ጻዕሪ፣ እቲ ዕላማ ብልዑል ተሳትፎ ህዝቢ ከም ዝተወቕዐ ሓላፊ ኣገልግሎት ጥዕና ናይቲ ንኡስ ዞባ ኣቶ ኢዮብ ዘርኣይ ገሊጹ። ኣብ ንኡስ ዞባ ድገ ብተመሳሳሊ ስራሕ ልዕሊ 29,000 ሰባት ከም ዝተኸትቡ፣ እቲ ወፍሪ ድማ 95 ሚእታዊት ዕላምኡ ከም ዝወቕዐ ሓላፊ ኣገልግሎት ጥዕና እቲ ንኡስ ዞባ ኣቶ ወልደኣብ ወልደማርያም ኣፍሊጡ። ጎኒ ጎኒ ወፍሪ ክታበት ኣንቅጺ ኣስታት 5,500 ትሕቲ 5 ዓመት ዝዕድሚኦም ህጻናት ቫይታሚን ኤ ከም ዝተዓደሉ እቲ ዝተረኽበ ሓበሬታ ብተወሳኺ ኣነጺሩ። ኣብ እዋን ሓርነታዊ ቃልሲ ኣብ ግንባር ናቕፋ ዝተፈጸመ ቅያ መደባት ልምዓት ንምዕዋት ረዚን ሓላፍነት ዘሰክም ምዃኑ ናብቲ ቦታ ዑደት ዘካየዱ ተምሃሮ መበል 21 ዙርያ ማሕበራዊ ስነ ፍልጠት ገሊጾም። እቶም ኣስታት 500 ዝኾኑ ካብ ዝተፈላለያ ትካላት መንግስትን ሃገራውያን ማሕበራትን ዝተዋጽኡ መንእሰያት ኣብቲ ን10 ዓመታት ከቢድ ምርብራብ ዝተኻየደሉ ግንባር ምስ በጽሑ ንጅግንነታዊ ውዕሎ ተጋደልትን ህዝብን ዝገልጽ መብርሂ ተዋሂቡ። ግንባር ናቕፋ ሕላገት ርእሰ ምርኮሳን ዓወትን እዩ ዝበለ ካብ ተረኽቲ ውዕሎ ሌተናል ኮሎኔል ሃይለ ገብሩ፣ ወለዶታት ዝሕበኑላ ሕፍርትን ብልጽግትን ሃገር ንምህናጽ እዚ ክብርታት እዚ ብግቡእ ክውረስ ከም ዝግባእ ኣዘኻኺሩ። እቶም መንእሰያት ድማ ኣብ ሰፈር ጀጋኑ በጺሖም ንሕሉፍ ቅያን ጅግንነትን ካብ ቃላት ሰብ ውዕሎ ክረኽብዎ ምኽኣሎም ሕጉሳት ምዃኖም ድሕሪ ምግላጽ፣ ሕድሪ ጀጋኑ ብምልኣት ንምትግባር ካብኣቶም ዝሕተት ዘበለ ኩሉ ንምምላእ ዘለዎም ቅሩብነት ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ፕረዚደንት ኣሜሪካ ዶናልድ ትራምፕ ቀንዲ ተሓታቲት ናይቲ ብ30 ታሕሳስ ኣብ ልዕሊ ከተማ ባቕዳድ ዝርከብ ኤምባሲ ኣሜሪካ ዝተኻየደ መጥቃዕቲ ኢራን ምዃና ብምኽሳስ ሃገሩ ተሪር ስጉምቲ ክትወስድ ምዃና ኣፍሊጡ። ፕረዚደንት ትራምፕ ነዚ መጠንቀቕታ እዚ ዝህብ ዘሎ ብ31 ታሕሳስ ኣብ ውልቃዊ ናይ ትዊተር ገጹ ኣብ ዝለጠፎ ሓበሬታ እዩ። እንተኾነ ግን ኢራን ነቲ ብፕረዚደንት ትራምፕ ዝቐረበ ክሲ ጭብጢ ዘይብሉ ጸለመ ክትብል ብምንጻግ ንዝኾነ ኣሜሪካ ትወስዶ ስጉምቲ ተመጣጣኒ መልሰ ግብሪ ክትህበሉ ምዃና ኣፍሊጣ ኣላ። በዚ ድማ ምትፍናን ኣሜሪካን ኢራንን ዳግማይ ተጓሃሂሩ ይርከብ ኣሎ። ብ29 ታሕሳስ ኣሜሪካ ኣብ ልዕሊ ብኢራን ከም ዝድገፉ እትኸሶም ኣብ ዒራቕ ዝንቀሳቐሱ ምልሻ ድሕሪ ዘካየደቶን 25 ካብቶም ምልሻ ዝተቐትልሉን ደብዳብ ብምቅዋም ኣማኢት ሰልፈኛታት ብ30 ታሕሳስ ኣብ ኣፍ ደገ ከተማ ባቕዳድ ዝርከብ ኤምባሲ ኣሜሪካ ተኣኻኺቦም ተቓውሞኦም ከም ዝገለጹ ዝፍለጥ እዩ። ሰልፈኛታት ኣብ ቀጽሪ እቲ ኤምባሲ ብምእታው ብሓዊ ንምቅጻሉ ኣብ ዝፈተኑሉ እዋን ድማ ምስ ሓይልታት ጸጥታ ዒራቕ ከም ዝተጋጨዉ ዝፍለጥ እዩ። መንግስቲ ዒራቕ ነቲ ከቢድ ዲፕሎማስያዊ ሕቶታት ኣላዒሉ ዘሎ ሰላማዊ ሰልፊ ዝኹንን መግለጺ ኣውጺኡ ኣሎ። ፕረዚደንት ፈረንሳ ኢማኑኤል ማክሮን ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ኣብ መንጎ ሃገሩን ብሪጣንያን ድልዱል ዝምድና ክህሉ ከም ዝደሊ ኣፍሊጡ። ፕረዚደንት ማክሮን ነዚ መግለጺ እዚ ዝሃበ ብ31 ታሕሳስ ብማዕከናት ዜና እታ ሃገር ብቐጥታ ኣብ ዝተመሓላለፈ መልእኽቲ ሓድሽ ዓመት እዩ። ምውጻእ ብሪጣንያ ካብ ኤውሮጳዊ ሕብረት ንፈረንሳ ዓቢ ፈተነ ምዃኑ ዝገለጸ ፕረዚደንት ማክሮን፣ ኣብ መንጎ ክልቲኣን ሃገራት ጥቡቕን ድልዱልን ዝምድና ክህሉ ዘካይዶ ዘሎ ጻዕርታት ከሐይሎ ምዃኑ ተመባጺዑ። ብቀዳማይ ሚኒስተር ብሪጣንያ ቦሪስ ጆንሰን ዝምራሕ ዓቀባዊ ሰልፊ ብሪጣንያ ኣብ መፋርቕ ዝሓለፈ ወርሒ ታሕሳስ ብገፊሕ ድሕሪ ምዕዋቱ፣ እታ ሃገር ኣብ ውሽጢ ሓደ ወርሒ ካብ ኤውሮጳዊ ሕብረት ክትወጽእ ዘኽእል መስርሕ ከም ዘበገሰ ዝፍለጥ እዩ። በዚ ድማ ምውጻእ ብሪጣንያ ካብ ኤውሮጳዊ ሕብረት ብስምምዕ ክትግበር ተኽእሎ ከም ዘሎ ክኢላታት ይእምቱ። ድሮ ኣሜሪካ፣ ቻይና፣ ጃፓን፣ ደቡብ ኮርያን ካልኦት ሃገራትን ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ሓያሎ ንግዳዊ ስምምዓት ንምኽታም ዘኽእል ተኸታታሊ ዝርርብ ኣብ ምክያድ ከም ዝርከባ ይሕበር። መንግስቲ ህንዲ ተወሳኺት ሰብ ኣልቦ መንኮርኮር ኣብ ወርሒ ንምዕላብ ዝዓለመ ጠፈራዊ ምርምር ኣበጊሱ። ህንዲ ኣቐዲማ ዘካየደቶ ክልተ ፈተነ ምዕላብ መንኮራኹር ኣብ ወርሒ ድሕሪ ምፍሻሉ፣ ነቲ ሃንቀውታ ህዝብን መንግስትን ዝኾነ ጠፈራዊ ምርምር ንገለ ዓመታት ከተቋርጾ ከም እትኽእል እዩ ክግለጽ ጸኒሑ። ቻንድርያ 2 ትጽዋዕ ህንዲ ኣብ ዝሓለፈ ወርሒ መስከረም ኣብ ወርሒ ከተዕልባ ዝሃቀነት መንኮርኮር ኣብ ዙርያ ዓለም ብግቡእ ክትጓዓዝን ኣድላይ ሓበሬታ ናብ ምድሪ ክትልእኽን በቒዓ እኳ እንተነበረት፣ ኣብ ወርሒ ንምዕላብ ኣብ ዝፈተነትሉ ግን ወዲቓ ከም ዝተሓምሸሸት ዝግለጽ እዩ። እዛ ቻንድራ 3 ዝብል ስም ዝተዋሂብዋ ዘሎ ሓዳሽ መንኮርኮር እውን ኣብቲ ዛጊት ዝኾነት ሃገር መንኮርኮር ዘየዕለበትሉ ደቡባዊ ጫፍ ወርሒ ክትዓልብ ተወጢኑ ከም ዘሎ ሰብ መዚ ጠፈራዊ ምርምር ህንዲ ሓቢሮም። ህንዲ መንኮርኮር ኣብ ወርሒ ምስ እትዕልብ ንኣሜሪካ፣ ሩስያን ቻይናን ተኸቲላ መበል ራብዓይቲ ሃገር ክትከውን እያ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ደቡባዊ ቀይሕ ባሕሪ ኣበርክቶ መንእሰያት ኣብ ሃገራዊ መደባት ንምዕዛዝ ዝተኻየደ ጻዕርን ውጽኢቱን ተመጒሱ። ኣብ ላዕላይ ጋሽን ድገን ዕዉት ወፍሪ ክታበት ኣንቅጺ ተኻይዱ። ተምሃሮ ማሕበራዊ ስነ ፍልጠት ኣብ ድፋዓት ግንባር ናቕፋ ዑደት ኣካይዶም። ፕረዚደንት ትራምፕ በቲ ኣብ ልዕሊ ኤምባሲ ኣሜሪካ ኣብ ዒራቕ ዝተኻየደ መጥቃዕቲ ንኢራን ኮኒኑ። ፕሬዚደንት ፈረንሳ ኣብ መንጎ ሃገሩን ብሪጣንያን ድልዱል ዝምድና ክህሉ ከም ዝደሊ ኣፍሊጡ። ዜና በዚ ይፍጸም።